ሰላም፣ ከመይ ተምስዩ ዝኸበርኩም ተኸታተልትና? ብኣቆጻጽራ ኤርትራ ሕጂ ልክዕ ሰዓት 9 ኮይኑ፣ ንሎሚ 22 ሓምለ ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ቀንዲ ነጥብታቱ ይቕጽል። ሳዋ ምድላዋታ ንጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ኣጻፊፋ። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ማዕርግ ተኻይዱ። ዲጋ ፋንኮራዊ ካብ ድበት ንምክልኻል ቅናታዊ ዛላታት ይስራሕ ኣሎ። ኣብ ሞቓዲሾ ብዝተኻየደ መጥቃዕቲ ብውሕዱ ሸውዓተ ሰባት ተቐቲሎም። ኣብ ህንዲ፣ ኔፓልን ባንግላዴሽን ብዝወቕዐ ብርቱዕ ዝናብ ልዕሊ 300 ሰባት ሞይቶም። ሜክሲኮ ዘይሕጋውያን ስደተኛታት ንምግታእ ዝኣተወቶ ስምምዕ ተተግብር ከም ዘላ ኣሜሪካ ሓቢራ። ዝኽሪ ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ሳዋ ዕቱብ ምርጫ ንዘላቒ መጻኢ ብዝብል ቴማ ብደረጃ ሃገር ክጽምበል ምዃኑ ዝፍለጥ እዩ። ነዚ ጽምብል እዚ ንምምዕራግ ኣብ ሳዋ ክካየድ ብዛዕባ ዝጸንሐ ጽዑቕ ምድላዋት ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ዳናይት ገብረ ህይወት። ሳዋ ካብ 1 ክሳብ 4 ነሓሰ ንዝካየድ ጽምብል ብሩራዊ ኢዮቤል ንምጅማር ሃገራዊ ኣገልግሎት ንምእንጋድ ከተካይዶ ዝጸንሐት ቅድመ ምድላዋት ከም ዘጻፈፈት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ሓቢሩ። ብምኽንያት እቲ ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝካየድ ጽምብል ምስ ኣገልግሎት ዜና ኤርትራ ኣብ ዝገበሮ ቃለ መሕትት፣ ኮሎኔል ደበሳይ ምምራቕ ኣባላት 32 ዙርያ ሃገራዊ ኣገልግሎትን 10ይ ኮርስ ማእከል ሞያዊ ስልጠናታትን ኣብቲ ዕለት ስለ ዝካየድ ድርብ በዓል ከም ዝኾነ ብምጥቃስ፣ ነቲ ጽምብልን ንኣጋይሽን ዘድሊ መሰረታዊ ነገራት ከም እተዋደደ ኣብሪሁ። እዚ ጋሻ ምቕባል ሓድሽ ኣይኮነን ኣብ ሳዋ። ብብዝሒ ሰባት ይቕበል እዩ፣ ብብዝሒ ሰባት ተቐቢሉ የፋኑ እዩ። ኩሎም ደቆም ኣብዚ ዘለዉ ምስ ደቆም ክድቅሱ ይኽእሉ እዮም። መደቀሲ ምስ ደቆም ኣለዉ። ልሙድ እዩ፣ ኣብቲ ናይ ወለዲ ግዜ መጺኦም እውን ኣብዚ ዝድቅስሉ፣ ኣብዚ ቀንዮም ይኸዱ እዮም። ካልኦት ዕዱማት ከኣ ናቶም መቐበሊ ቦታ ኣሎ፣ ኣብኡ ዘዛርብ ኣይኮነን። እቲ ክመጽእ እየ ዝደሊ ዝብል ግን ዝኾነ ሰብ ንግድ ኣብዚ ክመጽእ ይኽእል እዩ። ኣካል እቲ ጽምብል ዝኾነ ምርኢት ካላስተኒክስን ካርኒቫልን ብኣባላት ማእከል ስልጠናን ካብ ዞባታት ዝተዋጽኡ ክኢላታትን ናይ መጨረሻ መልክዑ ኣብ ምሓዝ ከም ዝርከብ ጠቒሱ ድማ፣ ጉዕዞ ናብ ሳዋ ውሑስ ንክኸውን፣ መስመራት ኣቑርደት ሳዋ፣ ሃይኮታ ሳዋን ብኩባንያ ህንጻ ሰገን ኣድላይ ጽገና ይግበረሉ ከም ዘሎ፣ ቀረብ ማይን ሓይሊ ኤሌክትሪክን እውን ውሑስ ምዃኑ ገሊጹ። እዚ ንውሕ ዝበለ ግዜ፣ ብዙሕ ጉልበት፣ ብዙሕ ሓንጎል ዝሓትት መደባት ተኻይዱሉ እዩ። እዚ መደባት እዚ ብምሉኡ ግን ዳርጋ ብጀካ እቲ ናይ ጽሑፋት ናይ ገለን፣ እቲ ምስ ካርኒቫል ዝኸይድ፣ ምስ ካልእ ዝተፈላለየ ነገራት፣ ምርኢታት ዝቕርብ፣ ኩሉ ኣብዚ ውሽጢ ሳዋ ይስራሕ ኣሎ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ ኣጋይሽ ዝኣትውሉ ሓሙስ 1 ነሓሰ ከም ዝኾነ ጠቒሱ፣ ጽምብል ኣብ እዋን ክረምቲ ይካየድ ብምህላዉ፣ እቲ ዝሓጸረ መስመር ኣቑርደት ሳዋ እኳ እንተኾነ፣ ዓበይቲ ሩባታት ዝሓልፎ ስለ ዝኾነ ግዳ፣ ብዛዕባ ኩነታት እቲ መስመርን ዘሎ ኣማራጺታትን ሓበሬታ ዝህቡ ሰባት ኣብ ኣቑርደት ክምደቡ ምዃኖም ሓቢሩ። ጠርናፊ ኣዳለውቲ ካርኒቫል ኣቶ ኣለም ገብረብርሃን ብወገኑ፣ ትሕዝቶ ካርኒቫል ካብ ቀዳማይ ክሳብ 32 ዙርያ ሃገራዊ ኣገልግሎት ንዝተኻየደ ንጥፈታት ዝድህስስ፣ ንትሕተ ቅርጽን መደባት ምውርራስን ዘንጸባርቕ፣ ከምኡውን ተፈጢሩ ንዘሎ ሓድሽ ናይ ሰላም ሃዋህው ዝገልጽ ምዃኑ ኣረዲኡ። ካብ ቀዳማይ ዙርያ ስጋዕ 32 ዙርያ ናይ ዝተኻየደ ንጥፈታት እዩ። መብዛሕትኡ እቲ ካብ ቀዳማይ ክሳብ 32 ኣብ ውሽጢ እዚ መዓስከር ዝሓለፎ ጉዕዞ፣ ማለት ካብ ዝተሓተ ደረጃኡ ሕጂ በጺሕዎ ዘሎ ደረጃ ዝገልጽ፣ ተወሳኺ ንትሕተ ቅርጺ፣ ንምውርራስ፣ ንብምሉእ ዝገልጽ እዩ። ዓበይቲ ስራሓት እዩ። እዚ ስራሓት እዚ ኣቐዲምካ ርኢኻዮ ኣለኻ፣ ብምሉኡ ዳርጋ ተጻፊፉ 80 ሚእታዊት ተሰላሲሉ እዩ። ምስዚ ተፈጢሩ ዘሎ ናይ ሰላም ኩነታት ንዑ ዝገልጽ እውን ኣብ ሓድሽ መድረኽ ናይ ሰላም ኩነታት ኣቲና ስለ ዘለና ንዑ ዝገልጽ እዚ መንእሰይ እዚ ብትምህርቲ ብስነ ምግባር ተሃኒጹ ሃገሩ ዝሃንጸሉ መገዲ በዚ ናይ ሰላም ኩነታት ተጠቒሙ ኤርትራ ኣብ ዝለዓለ ደረጃ ዘብጽሓሉ ንዑ ንምንጽብራቕ እውን ዝተዳለወ ስራሓት እውን ኣሎ። ብሳዋ ዝሓለፉ ዓሰርተታት ኣሽሓት መንእሰያት ኣብዚ እዋን እዚ ኣብ ዝተፈላለየ ቦታታትን ኣብ ኩሉ ጽፍሕታት ትካላት መንግስትን ተመዲቦም ውፉይ ኣበርክቶ ይገብሩ ከም ዘለዉ ኩሉ ዝፈልጦ ሓቂ እዩ። እዞም ሓበን ሃገር ዝኾኑ መንእሰያት ንተራን ኣበርክቶን ሳዋ ምኹስኳስ ብቑዕ ሃገራዊ ዜጋ ብፍሉይነት እዮም ዝገልጽዎ። ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ኣዲብ ዓብዱ። ሳዋ ኣብ ህንጸት ኣእምራውን ኣካላውን ብቕዓት፣ ምኹስኳስ ሃገራውነትን ምሕያል ሓድነትን፣ ከምኡውን ምቕሳም ፍልጠትን ሞያን ዓቢ ብልጫ ከም ዝረኸቡላ ኣብ ዞባ ደቡብ ዝተፈላለዩ ጽፍሕታት ሓላፍነት ዝሰርሑ ዘለዉ ኣባላት ሃገራዊ ኣገልግሎት ገሊጾም። ኣባል ቀዳማይ ዙርያ ሓላፊ ጨንፈር ባህሊ ኣቶ ዘርእሰናይ ተስፋይ ንኤሪና ኣብ ዝሃቦ ሓበሬታ፣ ሃገር ብምልማዕ ስድራ ሰማእታት ንምትግባር ዝፈለመ መደብ ሃገራዊ ኣገልግሎት፣ ምስ ምጅማር ወራር ወያኔ ናብ ምውሓስ ልኡላውነት ሃገር ከም ዘቐንዐ ብምጥቃስ፣ ኤርትራዊ ክብርታት ኣብ ደምና ክሰርጽ፣ ሓድነትናን ልኡላውነትናን ተዓቂቡ ድማ ኤርትራ ከም ሃገር ከቢራ ንክትህሉ መደብ ሃገራዊ ኣገልግሎት ልዑል እጃም ከም ዝነበሮ ኣብሪሁ። ኣነ ዝከረኒ 98 ክንከትት ከለናሲ ንልምዓት ተባሂሉ እዩ መጺና። ኣብ ልምዓት ከለና ኲናት መጺኡ። ነንሕድሕድካ ከማን ኣይትፋለጥን ኢኻ። እቶም ኣብቲ መሳርዕ ዝነበረ ሓንቲ ተራኸበካ ኤርትራዊ ምዃንካ እያ እምበር፣ ብሓባር ስለ ዝሓለፈ ከኣ ነቲ ሰለስተ ወራራትሲ ክምክቶ ክኢሉ ማለት እዩ። እታ ዝዓበየት፣ እዚ ኩሉ 25 ዓመት ዝሓለፈ ተጻብኦ፣ እቲ መንእሰይ ብኸምኡ ተዘይሓልፍ ነይሩ፣ ኤርትራ እውን ኣይምሃለወትን። ሕጂ እቲ መኽሰብ እሱ እዩ። ሃላ፣ ተዓድላ፣ ጽባሕ ንግሆ ከኣ ናይ ምልማዕ ተስፋ ከኣ ነቲ መጻኢ ወለዶ እዩ ማለት እዩ። ኣባል መበል 18 ዙርያ ሃገራዊ ኣገልግሎት ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ካብ ዝተፈላለየ ከባቢታትን ማሕበራዊ ኣቃውማን ዝመጹ ዜጋታት ኣብ ሓደ ሃገራዊ ባህሊ ተጠሚሮም ንኽጓዓዙን ሃገራዊ ሓድነቶም ንኸደልድሉን ሳዋ ዝተጻወተቶ ተራ ዓቢ ምዃኑ ሓቢሩ። ብምሉኡ እውን እቲ ኤርትራዊ ኩነተ ኣእምሮ ወይ ኤርትራዊ ኣተሓሳስባ ኣብ ሳዋ እዩ ዝምዕብል። ኩሉ በብከባቢኡ፣ በብባህሉ፣ በብባህሩ፣ በብናቱ ዝቆመሉ ማሕበረ ቁጠባዊ ኣቃውማ ክሓስብ ዝጸንሐ ሰብ፣ ዜጋ፣ መንእሰይ ኣብ ሳዋ ምስ ከደ እቲ ኤርትራዊ ሃገራዊ መንነት ዝያዳ ዝኹላዕ። ስለዚ ብመንጽር ዝሓለፈ 25 ዓመት ክንሪኦ ከለና፣ እዚ ሕጂ በጺሓቶ ዘላ እዛ ሃገር ምዕባለ፣ ዕብየት፣ እዚ ዝሓለፈ ጽንኩር እዋናት ብኹሉ መዳያዊ ነዛ ሃገር ንምንብርካኽ ክግበር ዝጸንሐ ተጻብኦ ሳላ ሳዋን ሃገራዊ ኣገልግሎትን ተሳዒሩ። ርእሰ ተኣማንነት ንምሕያል፣ ስድራ ቤታዊ ህይወት ሳዋ ኣብ ቅድሚት ዝስራዕ ረቋሒ እዩ ዝበለ መንእሰይ ግርማይ፣ ሃገራዊ ኣገልግሎት ብዓንደ ርእሱ እቲ ዜጋ፣ ብኡ ኣቢሉ ድማ ኮምን ሃገርን ዝረብሕሉ ዕቱብ ምርጫ ከም ዝኾነ ኣነጺሩ። ኣባል 19 ዙርያ ሃገራዊ ኣገልግሎት ሓላፊ ውድባዊ ጉዳያት ህግደፍ ዞባ ደቡብ ኣቶ ገብረሂወት ተስፋይ ከኣ፣ ተኣትዩ ዘሎ ናይ ሰላም መድረኽ ደመር ውጽኢት ናይቲ ኣብ መደብ ሃገራዊ ኣገልግሎት ዝተገብረ ወፍሪ ምዃኑ ብምጥቃስ፣ ከም ህዝብን ሃገርን ንኹሉ ተጻብኦታት መኪትና ዝሰገርና ሳላ ኣብ መስርሕ ሃገራዊ ኣገልግሎት ዝተኾስኮሰ ደረጃ ንቕሓት እዩ ክብል ኣረዲኡ። ሃገር ምስቲ ኩልና ንፈልጦ እቲ ድሕሪ ናጽነት ዝነበረ ሕሰም ናይ መነባብሮ ንበሎ፣ ምርማስ ናይ ቁጠባ፣ እዚ ሃገራዊ ኣገልግሎት ምቕሉል ኣበርክቶ ገይሩ እዩ። ኣብቲ ምውሓስ ናይ ልኡላውነት እንድሕር ርኢና ከኣኒ፣ ምናልባት እዚ ምርጫ እዚ ተወሲዱ ነይሩ እንተዘይከውንሲ፣ እንታይ ዓይነት ምስሊ ናይ ኤርትራ ምሃለወና? ከም ሃገር ንህሉ ዶ ኣይንህሉን? ካልእ ኣርእስቲ ምኾነ ማለት እዩ። ስለዚ ሓደ ውዱብ ሓይሊ ንኹሉ ተጻብኦታት ክገጠም ዝኽእል፣ ሰላማ ክዕቅብ ዝኽእል፣ ከልምዓ ዝኽእል ሓይሊ ስለ ዝነበረ እዩ እቲ ኩነታት ተሰጊሩ። ካብኡ ዝኸፍአ እውን፣ ካብቲ ፊት ንፊት ዝነበረ ኲናት ዝኸፍአ፣ እቲ ናይ ዝሓለፈ 20 ዓመታት ሰላማዊ ኲናት ዝፈጠሮ ሰንፈላል ምዃን፣ መዓስ ኲናት ይጅመር ዘይትፈልጦ፣ ኲናት ኮይኑ ኲናት ኣይኮነን፣ ሰላም ኮይኑ ሰላም ኣይኮነን። ንዕኡ ፈንጢሱ ክኸይድ ዝኸኣለ፣ ነዚ ኩሉ ሕሰም ክጻወር ዝኸኣለ ከም ህዝብን ከም ሃገርን፣ እዚ ብመንገዲ ሃገራዊ ኣገልግሎት ዝተፈጥረ ደረጃ ንቕሓትን ኣተሓሳስባን እዩ። ብ20 ሓምለ ብኣማኻሪ ፕሬዚደንት ኣቶ የማነ ገብረኣብ ዝተኸፍተ መበል 18 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ትማሊ ምሸት ብምዕሩግ ስነ ስርዓት ተዛዚሙ። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብቲ ኣብ ከተማ ለንደን ዝተኻየደ ፌስቲቫል ወናማትን ጸለውትን ኤርትራውያንን ናይ ጎረባብቲ ሃገራት ጉጅለታትን ዝተሳተፍዎ ባህላዊ መሰናድኦታት፣ ሰሚናር ብዛዕባ ህሉው ኩነታት፣ ቁሸት ምህዞታት፣ መደብ ሸንግርዋ፣ ከተማታት ማንቸስተር፣ በርሚንግሃም፣ ኖቲንግሃም፣ ኮቨንትሪ፣ ኣርባዕተ ዞባታት ከተማ ለንደን፣ ከምኡውን ማሕበር ተጋደልቲ ነበር ዝተሳተፍኦ ቁሸት ትካላትን ዞባታትን ቀሪቡ። ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ብኣባላት ቀዳማይ ክሳብ መበል 31 ዙርያታት ሃገራዊ ኣገልግሎት ዝተዳለወ ንህይወት ኣብ ሳዋን ተዘክሮታቱን ብመደብ ሃገራዊ ኣገልግሎት ዝኹስኮስ ክብርታት፣ ተራ ኣባላት ሃገራዊ ኣገልግሎት ኣብ ምውሓስ ልኡላውነትን መደባት ህንጸት ሃገርን ዘንጸባርቕ ቁሸት ንናይ ሎሚ ዓመት ፌስቲቫል ኤርትራውያን ነበርቲ ዓባይ ብሪጣንያ ፍሉይ ድምቀት ከም ዝሃቦ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስጢፋኖስ ሃብተማርያም ኣብ ዘስምዖ ቃል፣ መበል 18 ዓመት ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ቅንያት ጽምብል ዝኽሪ መበል 25 ዓመት ምጅማር ሃገራዊ ኣገልግሎት ምክያዱ ድምቀቱ መልእኽቱን ዘሰክሞ ሓላፍነትን ብኡ መጠን ከም ዝጥመት ገሊጹ። ኣማኻሪ ፕረዚደንት ኣቶ የማነ ገብረኣብ ንተሳተፍቲ ኣብ ዝገበሮ ሰሚናር፣ ኣብ ህሉው ኩነታት ሃገርን ዞባዊ ምዕባለታትን ገስጋስ ናይቲ ዓመት ኣቑጺሩ ዘሎ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ፈጢርዎ ዘሎ እወታዊ ጽልዋን ዲፕሎማስያዊ ጻዕርታትን ዝምዝገብ ዘሎ ዓወታትን ክትግበሩ ተበጋጊሶም ዘለውን ተወጢኖም ኣብ ቀረባ ግዜ ዝትግበሩን መደባት ልምዓት ከምኡውን ተሳትፎ ዜጋታት ኣብ ሃገራዊ መደባት ዘተኮረ ሰፊሕ መግለጺ ሂቡ። ኣቶ የማነ፣ ኣብዚ በጺሕናዮ ዘለና ብሩህ መጻእን ሰላምን ዘሰጋገረ ዝተሓልፈ ረዚን ህዝባዊ መኸተን ተወፋይነትን ምዃኑ ብምጥቃስ፣ ህዝቢ ንዘርኣዮ መኸተን ዘመዝገቦ ዓወትን ዮሃና ኢሉ። ንመስርሕ ስምምዕ ሰላምን ምሕዝነትን ኤርትራን ኢትዮጵያን ፈጢርዎ ዘሎ ትስፉው መጻእን ብዝምልከት ድማ ኣቶ የማነ፣ ኣብዚ ዘብቅዓና ሓድነትና፣ ጽንዓትና፣ ንቑሕ ውዳቤና፣ ተወፋይነትናን ናጻ መስመርናን ከም ዝኾነ ብምግላጽ፣ ነዚ ክብርታት እዚ ኮስኲስናን ኣራቢሕናን ኣብ ቅድሜና ንዝጽበየና ብድሆታት ብዓወት ከም ንሰግሮ ዘጠራጥር ከም ዘየለ ኣነጺሩ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ብወገና፣ ደቂ ኣንስትዮ ትማልን ሎምን ብዝብል ኣርእስቲ ንኣካየድቲ ጨንፈር ማሕበር ኣብ ዓባይ ብሪጣንያ ኣብ ኣድማዕን ብቑዕን ምሕደራን መሪሕነትን ኣብ ትግባረ መደባት ስራሕን ምስኡ ዝኸይድ ካልእ ዛዕባታትን ኣስተምህሮ ሂባ። ብዘይካዚ ኣብ ዓዲ እንግሊዝ ዝነብሩን ብሞይኦም ኣብ መደባት ህንጸት ሃገርን ምውርጻጽ ትካላትን ኣበርክቶ ንምግባር ናብ ሃገሮም እናተመላለሱ ዓለም ዝበጽሓቶ ቴክኖሎጂ ናብ ወገናቶም ንምስግጋር ዝነጥፉ ዘለዉ መንእሰያት መደባቶምን ተመክሮኦምን ንተሳተፍቲ ፈስቲቫል ኣካፊሎም። ብተመሳሳሊ ፌስቲቫል ኤርትራውያን ነበርቲ ስዊዘርላንድ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዝተረኽበሉ ብ20 ሓምለ ኣብ ዳንዶርፍ ከባቢ ከተማ በርን ብልዑል ድምቀት ተኻይዱ። እቲ ፌስቲቫል ሰሚናር ኣብ ህሉው ኩነታት ሃገር፣ ባህላዊ መሰናድኦታት፣ ስፖርታዊ መደባት ከምኡ እውን ድሙቕ ህዝባዊ ጓይላ ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሚኒስተር ዑስማን ሳልሕ ንተሳተፍቲ ኣብ ዘካየዶ ሰሚናር፣ መንግስቲ ኤርትራ ብዝተኸተሎ ናጻ ፖለቲካዊ መስመርን ጽኑዕ መኸተ ህዝብን ኤርትራ ኣብዚ እዋን እዚ ኣብ ዝሓሸ ዕድላት ዘለዎ መድረኽ ኣትያ ከም ዘላ ብምጥቃስ፣ ነዚ መድረኽ እዚ ሽርክነት፣ ምትሕግጋዝን ምምላእን ብዝመለለይኡ ጉርብትና ንምድርዑ ሓያል ጻዕሪ ይካየድ ከም ዘሎ ኣብሪሁ። ሚኒስተር ዑስማን ኣስዒቡ፣ መደባት መኸተ ንምዕዋት ንዝተራእየ ህዝባዊ ናይ መኸተ መንፈስን ዕዙዝ ተሳታፍነትን ኣብ ሃገራዊ መደባት ልምዓት እውን ብዝለዓለ ክንጸባረቕ ትጽቢት ከም ዝግበር ብምዝኽኻር፣ ኣብ ወጻኢ ዝነብሩ ዜጋታት ሞያዊ ዓቕምታቶም ክብ ብምባል ካብኦም ዝሕተት ከማልኡ ቅሩብነቶም ከዕዝዙ ከም ዝግባእ ኣገንዚቡ። ቀዳማይ ጸሓፊ ኤምባሲ ኤርትራ ኣብ ስዊትዘርላንድ ኣቶ ኣድም ዑስማን ብወገኑ፣ እቲ ንፈለማ ግዜ ዝተኻየደ ፌስቲቫል ንጥምረትን ውህደትን ኤርትራውያን ኣብ ስዊትዘርላንድ ዝድርዕ ምዃኑ ብምጥቃስ፣ ብዝበለጸ ውዳቤ ንምዕባዩን ንምምዕባሉን ክስራሕ ምዃኑ ገሊጹ። ኣብ ዞባ ጋሽ ባርካ ኣብ ዝሓለፈ ሽዱሽተ ኣዋርሕ ዝተሰላሰለ መደባት ማሕበራዊ ድሕነት ጽቡቕ ውጽኢት ከም ዝተረኽቦ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዘካየዶ ገምጋም ተገሊጹ። ኣብቲ ብ18 ሓምለ ኣብ ባረንቱ ዝተገብረ ገምጋም፣ ኣብ 16 ንኡስ ዞባታት ዝተተግበረ መደባት ምጥያስ ጽጉማት ዜጋታት ብዓይነት፣ ዝተኸፍተ ናይ ልቓሕ ዕድላት፣ ምእላይ ዘኽታማት፣ ምሕጋዝ ብባህርን ሰብ ሰርሖን ሓደጋታት ዝተሃስዩ ወገናት፣ ከምኡውን ደገፍ ናውቲ ትምህርትን ተምሃሮን ካልእን ኣብ ምምሕያሽ መነባብሮቶም ዜጋታት ውጽኢታዊ ምንባሩ ኣብ ዝቐረበ ጸብጻብ በሪሁ። ኣብቲ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ዝተረኽበሉ ርክብ፣ ኩነታት ዕዮን ሽቕለትን ምክትታል በብጽላቱ ዝተኻየዱ ንጥፈታትን ውጽኢቶምን ዝግምግም ዘተ እውን ክካየድ እንከሎ፣ ካብ ማእከላይ ቤት ጽሕፈት ሚኒስትሪ ዝመጹ ሓለፍቲ ኣማእዘንቲ መምርሒታት ስራሕ ኣቕሪቦም። ብዘይካዚ፣ ኣንጻር ጎዳእቲ ልምድታትን መርዓ ትሕቲ ዕድመን ዝተኻየዱ ጻዕርታትን ውጽኢቶምን፣ ከምኡውን ብመሰረት ሕጊ ዕዮ፣ መሰላት ሰራሕተኛታትን ጉቡኣት ኣስራሕትን ንምቁጽጻርን ንምክትታልን ዝተዓመ ንጥፈታት ተገሊጹ። ሓላፊ እቲ ጨንፈር ኣቶ ኢዮብ ኪዳነ፣ ኣብ ገለ ንኡስ ዞባታት ዘሎ ሃጓፋት ዓቕሚ ሰብን መሳለጥያን ክማላእ ተላብዩ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ መዛዘሚ ቃል፣ ንጥፈታት ማሕበራዊ ድሕነትን ማሕበራዊ ውሕስነትን ካብ ቀንድን ኣገደስትን መደባት መንግስቲ ኤርትራ ምዃኖም ብምጥቃስ፣ እቲ ሚኒስትሪ ኣድማዕነት ኣሰራርሕኡ ክብ ንምባል ኣብ ምምዕባል ዓቕሚ ሰብ ኣተኲሩ ይነጥፍ ከም ዘሎ ሓቢራ። ዲጋ ፋንኮራዊ ካብ ድበት ብምክልኻል ንጥፈታት ምርባሕ ዓሳታት ንምምዕባል ኣብ ምፍዋስ ማይ ኩዖታት ዘተኮረ ወፈራታት ይሰላሰል ኣሎ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሚካኤል ሓድጉ። ከባቢ ፋንኮ ትርከብ ዲጋ ፋንኮራዊ ማይ ኩዖታታ ብምፍዋስ ካብ ድበት ንምክልኻላ ህዝባዊ ወፈራታት ይካየድ ከም ዘሎ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ተሰነይ ሓላፊ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረሚካኤል ሓቢሩ። ስራሕ ናይ ብመደብ ናይ ሃብቲ ባሕሪ ኮይኑ ምስ ምትሕብባር ናይ ሚኒስትሪ ሕርሻ ናይ ምዕቃብ ማይን ሓመድን ስራሕ ተኻይዱ። እቲ ቀንዲ ዕላማ ከኣ ነዚ ዲጋ ፋንኮ ድበት ንኸይመልእ ምክልኻል ማለት እዩ። ነገረ መገዱ ማይን ሓመድን ዓቂብካስ እቲ ዕድመ ናይቲ ዲጋ ከኣ ንምንዋሕ ካብ ድበት ንኸይመልእ ምክልኻል ማለት እዩ። ኣብቲ ስራሕ መዓልታዊ ልዕሊ 200 ዓቕሚ ሰብ እናተሳተፈ ዛጊድ ኣብ 11 ሄክታር ኣስታት 23 ኪሎ ሜትር ቀናታዊ ዛላ ከም ዝተሰርሐ ዝጠቐሰ ኢንጂነር መርሃዊ፣ ዝካየድ ዘሎ ንጥፈታት ምክልኻል ፍግረ መሬት ንዓሳታት ምቹእ ናይ ምርባሕ ዕድል ስለ ዝፈጥር እውን ኣገዳሲ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ስራሕ ወሰናስን እቲ ዲጋ ንምግራብ እውን ኣስታት 6000 ጎዳጉዲ ከም እተዃዕተን ኣብ ቀረባ እዋን ፈልሲ ክትከል መደብ ከም ዘሎን ብተወሳኺ ኣፍሊጡ። ሚኒስትሪ ሃብቲ ባሕሪ ንኣገዳስነት ምርባሕ ዓሳታት ኣብ ጥዑም ማይ ብምግንዛብ፣ ካብ 2008 ኣብ ዞባ ጋሽ ባርካ ክነጥፍ ከም ዝጀመረ ዝሓበረ ሓላፊ ኣሃዱ ብቕዓት ዓሳ ኣብቲ ዞባ መንእሰይ ተስፋሂወት ተስፋጼን፣ ውጽኢቱ ዘተባብዕ ምዃኑ ኣብሪሁ። ድበት ናብ ዲጋ ንኸይመልእ እሞ ውሕስነት ናይ ዓሳ ቀጻልነቱ ንምርግጋጽ እዩ ማለት እዩ ቀንዲ ዕላምኡ። ምዕቃብን ማይን ሓመድን ነቶም ንዓሳታት ንምውሓስ ማለት እዩ። ናይ ግድን ስለ ዝኾነ ንኸምኡ ኢና ኣብ ስራሕ እዚ ተዋፊርና ዘለና። ኣብዚ ዓመት እዚ ኣብ ፋንኮ ማሕበር ገፈፍቲ ዓሳ ከም ዝቖመ፣ ብርትዓዊ ዋጋ ድማ ዓሳታት ንህዝቢ ክቕርብ ጀሚሩ ምህላዉ ብምግላጽ ድማ፣ ህዝቢ ዘካየዶ ዘሎ ወፈራታት ጽሬት ዲጋታት ንምሕላው ኣስተዋጽኦ ከም ዘለዎ ገሊጹ። ዜናታት ውሽጢ ሃገር በዚ ፈጺምና ኣለና። ዝኸበርኩም ተኸታተልትና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ዜና ወጻኢ። ሎሚ 22 ሓምለ ኣብ ከባቢ መዓርፎ ነፈርቲ ከተማ ሞቓዲሾ ሶማል ብዝተኻየደ መጥቃዕቲ ቦምብን ፎኪስ ብረትን ብውሕዱ ሸውዓተ ሰባት ከም ዝተቐትሉን 27 ከም ዝቖሰሉን ማዕከናት ዜና ኣቃሊሐን። ብመሰረት ዝተጋወሐ ዜና፣ መብዛሕትኦም ግዳያት ኣብ ሓለዋ ዝተዋፈሩ ኣባላት ሰራዊት መንግስቲ ሶማል ምዃኖም ተፈሊጡ ኣሎ። እቲ መጥቃዕቲ ናብ መዓርፎ ነፈርቲ ሞቓዲሾ ኣብ ዝወስድ ቀንዲ መስመር ጽርግያ ኣብ መፈተሺ ነቑጣ ከም ዝተፈጸመ ተሓቢሩ። ሽበራዊ ሓይሊ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ብሪጣንያ ኣብ ምዕቃብ ሰላም ከም ዝዋፈሩ ዝገለጸቶም 250 ኣባላት ሰራዊት ናብ ምዕራብ ኣፍሪቃዊት ሃገር ማሊ ክትልእኽ ምዃና ሎሚ 22 ሓምለ ኣፍሊጣ። እቶም ኣባላት ሰራዊት ብሪጣንያ ካብ ዝመጽእ ዓመት ጀሚሮም ናብ ማሊ ክዋፈሩ ምዃኖም ሚኒስትሪ ምክልኻል ብሪጣንያ ሓቢሩ። ሚኒስተር ምክልኻል ብዛዕባ እዚ ኣብ ዝሃቦ መግለጺ፣ ወተሃደራት ብሪጣንያ ኣብታ ሃገር ሰራዊተን ኣዋፊረን ምስ ዝርከባ መሻርኽቲ ሃገራት ብምስናይ ኣብ ምዕቃብ ሰላምን ምርግጋጽ ሰብኣዊ ድሕነትን ዜጋታት ከም ዝነጥፉ ገሊጻ። ዝሰፍሐ ክፋላ ብምድረ በዳ ሰሃራ ዝተሸፈነት ማሊ፣ ማእከል መዕሰቢትን መዐስከሪትን ሽበራውያን ሓይልታት ኮይና ከም ዘላ እዩ ዝግለጽ። ኣብ 2012 ዕጡቓት ሓይልታት ጠዋርቕ ንሰፊሕ ክፋል ማሊ ኣብ ዝተቖጻጸሩሉ እዋን፣ ፈረንሳ ሰራዊታ ብምልኣኽ ነቲ ዕጡቕ ሓይሊ ናብ ሰሜናዊ ጫፋት እታ ሃገር ከም ዝመለሰቶ እኳ እንተተገልጸ፣ ዛጊት ግን ጸጥታ እታ ሃገር ክወሓስ ከም ዘይከኣለ እዩ ዝሕበር። ካብ 2012 ኣትሒዙ ኣብ ማሊ ዝተፈጥረ ናይ ስልጣን ሃጓፍን ጸጥታዊ ዘይውሕስነትን ድማ፣ ኣብ ሰሜናዊ ክፋል እታ ሃገር ሰፊሕ ምንቅስቓስ ሽበራውያን ሓይልታት ተኸሲቱ ከም ዘሎ ጸብጻባት የመልክቱ። ኣብ ማሊ ተዋፊሩ ዝርከብ ግዳማዊ ሓይሊ ኣብ ምርግጋጽ ጸጥታ እታ ሃገር ዝተጻወቶ ተራ ኣዝዩ ትሑት ምዃኑ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ኣብ ህንዲ፣ ኔፓልን ባንግላዴሽን ንሓያሎ መዓልታት ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋ ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ልዕሊ 300 ክብ ከም ዝበለ ንመግለጺ ሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። ኣሃዱታት ምክትታል ሜቴዎሮሎጂ ኣብ ዝሃብዎ መግለጺ፣ እቲ ሓያል ዝናብ ኣብዚ እዋን እዚ ብምዝሓሉ ብራኸ ናይቲ ተኸሲቱ ዝቐነየ ዕልቕልቕ ነክዩ እኳ እንተሎ፣ ሰፊሕ መሬት ግና ዕልቕሊቑ፣ ኣፍላጋትን መኸዘኒ ማያትን መሊኡ ይፈስስ ብምህላው ግና ብቐሊል ዘይግመት ቅልውላው ተኸሲቱ ከም ዘሎ ተፈሊጡ። በቲ ካልኣይ ሰሙኑ ኣቑጺሩ ዘሎ ባህርያዊ ሓደጋ ብኸቢድ ኣብ ዝተጸልወት ዞባ ቢሃር ምብራቓዊ ህንዲ ዛጊት ሬሳ 102 ግዳያት ክርከብ እንከሎ፣ ብዓሰርተታት ዝቑጸሩ ካልኦት ደሃዮም ጠፊኡ ብምህላው ቁጽሪ ግዳያት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ሓቢሮም። ሰብ መዚ ኣሃዱታት ምክትታል ሜቴዎሮሎጂ ህንዲ፣ እቲ ብርቱዕ ዝናብ ኣብ ዝመጽእ መዓልታት ክቕጽል ምዃኑ ዘነጽር ትንቢታት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቁቓት ክኾኑ ጸዊዖም ኣለዉ። ኣብ ባንግላዴሽ